ሰላም። ሃይማኖታት ናተን ነፍሱ ዝኸኣለ ሓገግቲ ኣካላት ኣለዎን። ብናይ ተዋህዶ እንተወሲድና ካብ ጳጳስ ይወፅእ፣ ናይ እስላም እንተወሲድና ከዓኒ ካብ ሙፍቲ ይወፅእ። እቶም ካልኦት ቤተ ክርስቲያን እውን ነናቶም ኣለዎም። መንግስቲ ኸ መንፈሳዊ ስልጣን ዘለዎ ኣብቲ ናይ ሃይማኖትን ኣብቲ ናይ እምነትን ሕግታት ከውፅእ፣ ከምኡ ድማ ናይ ኣቶ ብርሃን ሰጊድ ናይ ቀደም ደርፊ ንዓ ክዝክር ቀንየ ዘለምቅነ። ብሓፈሽኡ ኣብ ዓለም ክልተ ስርዓት ኣገዛዝኣ ወይ ስርዓት መንግስቲ ኣሎ። ሓደ ዕልማናዊ ሴኩላር፣ እቲ ካልኣይ ከዓኒ ቴዎክራሲ። ዝኽሪ ሰማእታትን በዓል ፋሲካን እንታይ ይረኸቡን? ፍልልዩ እንታይ እዩ? ከመይ ጌርና ከነብዕሎ ኣለና? ከመይ ጌርና ኸ ከነኽብሮ ኣለና? ኣብ ናይ ሎሚ ነጋሪት 278 እዚ ኩሉ ዛዕባታት ሒዘልኩም መፅእ ኣለኹ። ሰናይ ምክትታል። ኣብ ቃልሲ ኤርትራ ክሳብ መወዳእታ 1960ታትን መብዛሕትኡ ተጋዳላይ ዝነበረ ወዲ ገጠር እዩ። ቁኑዓት፣ ንጹሃት፣ ተባዓት ዝነበሩ ተጋደልቲ እዮም። መብዛሕቶም ከዓ ነቲ ዝወፅሉን ነቲ ዝዓጠቁሉን ዕላማ ክረኽቡ ህይወቶም ክስውኡ ቅጭጭ ኣይብሎምን ነይሩ። ግን ኣብቲ መጨረሻ 90ታት ቅድሚ ነፃነት ኣብ ዝነበረ ግዜ እቶም ተጋደልቲ ብዙሓት ደቂ ከተማ ነይሮም እዮም። ድሕሪ ኢልና ኣብ 70ታት ምስ ንምለስ እቲ ዝዓበየ ጋግ ፈጢሩ ዝነበረ ኣብ መንጎ ተምሃሮን ሓረስቶትን ኣብ መንጎ ደቂ ከተማን ደቂ ገጠርን ፍልልይ ይረአ ነይሩ። እዚ ቀንዲ ብቲ ስነ ሓሳባት ዝመፅእ ዝነበረ እዩ። ዓቃቢ እዩ ነይሩ። ክልተ ሃይማኖት ነይሩ ንኦ ንዓይኒ ዝፈልጥ ሕግታቱ በዓላቱ ገለመሊ ብእንጌሩ እዩ ዝገብሮ ነይሩ። ድሓር ግን እዚ ጸጋማዊ ዝገስጋሲ ኣድሓርሓሪ ገለመሊ ዝብል ስነ ሓሳባት ምስ ተኣታተወ ብዙሕ ፍልልይ ገይሩ እዩ። ኣመንቲ ዝነበሩ ተጋደልቲ በብሓደ ሰሰሊኾም ነቲ ሰውራ ገዲፎሞ ክኸዱ ጀሚሮም። ሓደ ነይሩ ሽዑታት ዝረኸብኮ ኣብ ሱዳን ተጋዳላይ ናይ ህዝባዊ ግንባር ዝነበረ እዩ። ሚርያም ኣብዚ ነይራ ዝብል መፅሓፈይ እውን ኣስፊረዮ ኣለኹ። ብከምኡታት ኣንፀርፂሩ ዝገደፎ እቲ ቃልሲ እዩ። ቅዱስ ሚካኤል ኣይትበል ኢሎም፣ ኣነ ቅዱስ ሚካኤል ዘይሕልወኒ ደኣ እንታይ ምዘለ እዩ ስቕ ኢለ ዝዋጋእ እዩ። እዚ ካብ ሃገረሰብ ዝመፀ እዩ። ቅዱስ ሚካኤል ኣምን ነይሩ ኸውን ተወዲኣ እታ ነገር። ሕጂ ነፃነት ኣይረኸበን ንዓውን ክገብር፣ ይሕጭጭሉ፣ ይስሕቁሉ፣ ይላገፅሉ ገለመለ ስለ ዝነበረስ ክፃወሮ ኣይከኣለን። እንታይ ዝኸውን እዩ ኣምላኽ ዘይብሉ ሰውራ ኢሉ ገዲፍዎ ኸይዱ። ኣብቲ ናይ ጀብሃ ዝነበረ እሞ ኸዓ ዕፅፍታት ናቱ እዩ። መብዛሕቶም ይሰግዱ፣ ይኣምኑ፣ ኩሉ ህይወቶም ኣብኡ እዩ። ሕጂ ሰብ ውዱእ ክገብር ከሎ ወይ ክሰግድ ከሎ እቲ ካልእ ከዓኒ ገስጋሲ ዝበሃል ከዓኒ ይስሕቆም፣ ይላገፀሎም። እዚ ብዙሕ ብስጭት ኣምፅኡ። ኣብቲ ግዜያት እቲ ንኸሰላ ብዙሕ ይመላለስ ስለ ዝነበርኩ ብስራሕ ፍቆድ ኸትኩስ ሓደሽቲ ይርኢ። እቶም ዝርእዮም ከዓኒ መብዛሕቶም ነባራት። እንታይ ኮንኩም ክትብሎም ከለኻ ከዓ እታ ክሲ ሓንቲ እያ። ኣነ ደኣ ተሰዊኤስ መንግስቲ ሰማያት ወርስ ዝብል ነይረ እምበር እንድሕሪ ስቕ ኢለ ዝምሽምሽ ኮይነ መሬት ደኣ እንታይ ኣሰውኣኒ? ከምዚታት ዝብል ስምዒታት ሞራሎም እዩ ዘውድቕ ነይሩ። ብናቶም ዓይኒ ክትሪኦ ከለኻ እቲ ቃልሲ ሳይናትኩምን እዩ። ኣምላኽ ተሰጉጉ እዮም ዝብሉ ነይሮም። እስላማይ እዩ፣ ክርስትያናይ እዩ ከምኡ እዩ ዝብል ነይሩ ተኣማኒ። ኣብቲ ግዜ እቲ ዕድል ረኺበ ኣብ ከሰላ ንውሕ ዝበለ ግዜ ክጸንሕ፣ ምኽንያቱ ስድራይ ተሰዲዶም መጺኦም ስለ ዝነበሩ፣ ገለ ክልተ ሰለስተ ሰሙን ዝኸውን ኣብኡ ኮፍ ኢለ ንጋሽ እየ ዝኸይድ ነይረ። ዳሕራይ ብኡ ገይረ መገደይ ቀጺለ። ብዙሓት እየ ረኺበ፣ እዚ እንጸርጽሮት ዝነበረ ከኣ ንሽዑ ክረኣየኒ ጀሚሩ፣ ክሳብ ክንዲ ምንታይ ሓደገኛ ምዃኑ። እሞ ከኣ እቶም ሓዊ ዝበልዑ ናይ ቀደም ተጋደልቲ፣ እቶም ደፋራት ዝበሃሉ፣ እቶም እንታይ ዲስፕሊን ዘለዎም፣ እዚኣ ደልየ፣ እዚኣ ደልየ ዘይብሉ ተማዘዝቲ ወታደራት ዝነበሩ፣ ነዚኦም እዩ ከሲሩ እቲ ሰውራ። ግን እቲ ዝሰምዖ ዝነበርኩ ዛንታታት፣ ቅሬታታት ዝብልዎ ዝነበሩ ልቦም ከም ዝተሰብረ ይርድኣኒ፣ ኣነ እውን ልበይ ተሰይሩ። ብዓቕመይ ክዕግሶም ገለ ክብል ከለኹ፣ ያ ሳልሕ፣ ኸላስ እቲ ሜዳ ነዞም ገስገስቲ ገዲፍናልኩም ኣለና፣ ኺዱ ድላይኩም ግበርዎ፣ ንሕና ኣይንጠቅምን ኢና፣ ኣይተምሃርናን፣ ደናቁር ኢና፣ ኣምላኽ ንኣምን ኢና። እዚኦም መልሲ ዝብሉ ዝነበሩ። ኣበይ ገጹ ከም ዝኸይድ ዘሎ ግን ብሩህ ነይሩ ኣብቲ እዋን እቲ ንዝዕዘብ ሰብ። ሓደ ግዜ ገለ መንእሰያት ተጋደልቲ ተመን ቀቲሎም። ከምዚ ገበል እዩ ዓብዩ። ነቲ ቆርበቱ ውፂኦም ኣብኡ ሰጢሖሞ፣ ነቲ ስጋ ከዓኒ ኣብቲ ናይ ፈሲላ ዝነበረ ድስቲ ይኽሽንዎ። ሕጂ መፂኡ ምስ ረኣዮም ተመን ምዃኑ ምስ ፈለጠ ሰብኣይ በቃ ዝዓይኑ ተጠዋውዩ ጓህሪ መሲሉ። እዛ ክላሽን ኣውፂኡስ ነታ ድስቲ መንፊት ገይርዋ። እንታይ ኢሉ ሽዑ? ድላይኩም ብልዑ፣ ግን ኣብዚ ዘለና እዚ ድስቲ ናትና ኣይተበላሽውልና። ተመን እባ፣ መፍለስ እባ፣ ኣባጎብየ እባ፣ ገለ እባ ኣይተእትውሉ። ናይ ኩላትና ስለ ዝኾነስ ኣትሊስት ኣብ ኣኽብሩና ኢሉ ተዛሪቡ። ዓባይ ዘረባ እያ ነይራ። እዚ ከምዚ ንኣሽቱ ቀንጢመንጢ ኢልና ንርእዮ ዝነበርና እንዳበሰለ እዩ ኸይዱ ኣብ ካልእ ዝወሰደና። ብዙሕ ኣይጸንሐን፣ ካብቶም ከሰላ ኸይዶም ኣብኡ ዝተረፉ ሓደ ኮይኑ። እሞ ሽዑኡ እዚ ንኣምላኽ ምጽራፍ፣ ምንሻው፣ ሃይማኖታት ምንዓቕ ብዙሕ ስለ ዝነበረ፣ ብሕልፊ እቶም መንእሰያት ከዓኒ ቆልዑት ምናእሽታት ኢና ነርና። ገሌና ንጸድፍ ነርና ኣብቲ ከምኡ ስነ ሓሳብ፣ ገሌና ደሓን ንኸውን ነርና። ግን ብጠቕላሉ ካብቶም ዓበይቲ ትሰምዖ ነገር ጸቕጢ ገብረልካ እዩ። ገስጋሲ ክትበሃል ዓቢ ነገር እዩ፣ ምኽንያቱ ክትንጸል ኣይትደልን ኢኻ። እሞ ካብቶም ዓበይቲ፣ እቶም ፈላጣት ዝበሃሉ፣ እቶም ዝኽበሩ፣ "ዋ፣ እዚ እኮ ገስጋሲ እዩ፣ ተቐድሙ እዩ" ገለመለ እንድሕር ኢሎምኻ፣ ከምኦም ክትመስል ስለ ዝደሊ፣ እቲ ናቶም ኣብነት ኢኻ ትኽተል። ኤርትራዊ ሜጋ ኣምልኾ የድልየና ዶ ትብሉ? ከምዚ ዓቢ ሃይማኖት ከምኡታት ተገበርና እንታይ ይመስለኩም? ኣለና ግን ይግበር ኣሎ መስለኒ ከምኡ። ነዛ ናይ ሎሚ ነጋሪት ክገብር ዝደረኸኒ፣ ቀቅድሚ እዚ መዓልቲ ሰማእታት ዝነበረ ሓደ መምርሒ ካብ ኤምባሲ ናይ ህግደፍ ኣብ ኣዲስ ኣበባ ወፂኡ ነይሩ። ነዚ መዓልቲ ስውኣት እቶም ኣብኡ ዘለዉ ኤርትራውያን ብኸመይ ከኽብርዎ ከም ዘለዎም ዝሕብር መምርሒ እዩ። እታ መጀመርያ ጦብላሕታ ኣብ ሓንጎለይ ዝመፀትኒ እንታይ እያ? እቲ ናይ ቀደም ዘኪረ። ካብዞም ሕጂ ምስ ተሰዋእኩም ዋጋ የብልኩምን ዝብሉ ዘለዉ ካብኣቶም ኣይፍለይን ነይሩ። ናይ ገሊኣቶም እዞም ጥሩፋት ዝነበሩ ሰባት ካብቲ ዘይምእማን፣ ካብቲ ኣምላኽ ወላ እቲ ኣይትእመኖ ንስኻ፣ ግን ክብረት ናይቲ ሰብ ዘይምሕላው ወይ ቁሩብ ስነ ስርዓት ጌርካ ዘይምዝራብ፣ ካብኡ ኣብዚ ሕጂ ተበፂሑ ዘሎ ህግደፍ እዚ ኩሉ ካብ ዘይ ኣምላኽ ናብ ኣምላኽ ክትበፅሕ 30 ገለን ዓመት ወሲዱላ። እዚ ኩሉ ዜሩ ኣብታ መስጊድን ኣብታ ቤተ ክርስቲያንን መፅእ ኣለዎ ኢሉ ተሚሙ ኣሎ ንብለኩም። ቀደም እቶም ደሓን ዝኾኑ ካድሬታት ነቲ ሰብ የኽብርዎ ነይሮም። ሃይማኖታዊ ጉዳያት ካብ ምልዓል ይቁጠቡ ነይሮም። ንበይንኻ እንተረኺቦምኻ ግን ድላይ ምዛረቡ እቲ ኖርማል እዩ። ግን ሓደ ኣማኒ ዝመስል ወይ ገለ ክርእዩ ከለዉ ቁሩብ ይጥንቀቁ ነይሮም። ኣብዚ ዝሓለፈ 10 ዓመታት ከ እዚ ሃይማኖታዊ ጥሩፍነት ንርእዮ ዘለና፣ እቲ ናይ ሽዑ ዝነበረ ሓጢኣት ንዑ ንምሕጻብ ወይ ንዑ ንምንሳሕ ከም ህዝቢ ሓጢኣት ጌርና ኢና። ስለዚ ንዑ ኢና ንናሳሕ ዘለና፣ ምናልባት ንዑ ኢና ንኸፍል ዘለና። ቀደም እቲ መንእሰይ ብዘይምእማን ጥሩፍ ዝነበረ፣ ሎሚ እቲ መንእሰይ እዩ ሃይማኖታዊ ጥሩፍ ኮይኑ ዘሎ። እዚ ሲምቦሊዝም መለለይ ዝበሃል ነገራት ካብ መጠን ንላዕሊ ጎሊሑ ንርእዮ ኣለና። ከይተዛረብካ ትብሎ ነገራት ምሽ ኣሎ። ፍለጡኒ ኣነ እዚ ሃይማኖተይ ዘብል ምልክታት ኢኻ ትርኢ። ካብኡ ሓሊፎም ከኣ ነንሕዶም ናይ ቃላት ውግእ ሕድሕድ ሃይማኖተይ ይሓይሽ፣ ሃይማኖትካ ከምዚ እዩ፣ እዚ ዶ ከምዚታት እዮም ዝዛረቡ። ብዘይ ሕፍረት ጥሩፍነቶምን ጽንፈኛነቶምን የርእዩኻ። እሞ እዚ ጥሩፍ ሃገራውነት ድዩ? ጥሩፍ ሓርበኝነት ድዩ? ድንቁርና ድዩ? እንታይ እዩ? እዚ ከምዚታት ዘሎ ነገር ብዙሕ ሰብ ተኣፋፊ ስለ ዝኾነ ዕበጦ ዕበጦ ጌርካ ዝሕለፍ ኣሎ። ግን ኣብ ታሪኽና ዕበጦ ዕበጦ ተባሂሉ ዘይተተኮሰ ነገር የሎን። ቅንዕና ክእለ ኣለዎ። በቲ ቅኑዕ ኣነ ኤርትራዊ እየ፣ እዚ ጉዳይ እዚ ክፍታሕ ኣለዎ ዝብል ብኡ ክእለ ዘለዎ። ካብቲ መንግስቲ ኣይትጸበዩ። ነናትኩም መስርሕ ጌርኩም እዚ ዘሎ ብሄራዊ ይኹን እዚ ሕብረተሰባዊ ሽግራት ዘሎስ እቲ ነናቱ ዝኾነ ብተነጸል ነናቱ ይፈትሕ። እቲ ሃገራዊ መልክዕ ዘለዎ ከዓኒ ኩሉ ተሓባቢሩ ክፈትሖ፣ ብንጹህ ሕልና ክፈትሖ እንተፈቲኑ ጽቡቕ እዩ። እንተዘይኮነ እዚ ቁስሊ ሕባእ ኣይጽብቕትን እያ። ሰብ ሃይማኖት ኣብ ምትፍናንን ኣብ ቅርሕንቲ ናይ ምብዝሕን ኣኼባታት እቲ ዓለማዊ ዝብልዎ ኣብኡ ኣትዮም ክጉስጉሱን ክካፈሉን ክትሪኦም ከለኻስ እንታይ ኢና ንጽበ ዘለና? ንባብ ኣዋጅ። ኤምባሲ ሃገር ኤርትራ ኣዲስ ኣበባ፣ ሰፋረት ደውለት ኤሪትሪያ ኣዲስ ኣበባ፣ Embassy of the State of Eritrea ኣዲስ ኣበባ። ዕለት 19 ሰኔ 224። 20 ሰኔ መዓልቲ ሰማእታት ኤርትራ ንሃገርና ኤርትራ ሓራ ንምግባርን ልኡላውነታን መሬታን ሓድነታን ንምሕላውን በጃ ህዝቦም ህይወቶም ዝወፈዩ ጀጋኑ ሰማእታትን ንዝክረላ መዘና ዘይርከቦ ጅግንነቶም ቅይኦምን ንውድሰላን ዕለት እያ። ኣብዛ ረዛን ዕለት ኣብ ውሽጥን ወጻኢን ዝነብር ኤርትራዊ ዜጋ ስለቲ ንውሉድ ወለዶ እናተኾልዐ ዝነብር ዝኽሪ ሰማእታትና 19 ሰነ ምሸት ሽምዓን ጥዋፍን ብምውላዕ 20 ሰነ ክሳብ ፍርቂ መዓልቲ ብምጻም 20 ሰነ ሰዓት 1 ድሕሪ ቀትሪ ኣብ ዘዘለዎ ቦታ ን1 ደቂቃ ደው ብምባል ዝኽሪ ሰማእታት ይፍጽም። ኣብ ኢትዮጵያ ትርከቡ ኤርትራውያን ኣብ ዝተጠቕሰ ዕለትን ግዜን ኣብ በቤትኩም ወይ ኣብ ዘዘለኹሞ ቦታ ኮንኩም ሽምዓን ጥዋፍን ብምውላዕ ብምጻምን ናይ ሕልና ጸሎት ብምግባርን ሰማእታት ሃገር ክትዝክሩ ኤምባሲ ኤርትራ ኣብ ኢትዮጵያ ብኣኽብሮት የዘኻኽር። እቲ ቀንዲ ዝገርመኒ እቶም ናይ ህግደፍ ሰባት ከምዚ ዓይነት መምርሒ ቀኖና ወይ ፈትዋ ዝመስል ከውፅኡ ከለውስ እንታይ እዮም ዝሓስቡ ነይሮም? ኣብ ሓንጎሎም እንታይ ነይሩ? ዋላ እቲ ካልእ ሰብ የለን፣ ንሕና ኢና ገበርቲ ሓደግቲ። ቤት ክህነት ናይ ህግደፍ ይምስርቱ ዘለዉ ወይ ዝመስረቱ እዮም ዝመስሉ። መንግስታት ናይ ጾምን ናይ ስግደትን ናይ ጸሎትን ሕግታት ከውፅእሲ ኣይናቱን እዩ። ዋላ ናይ ጾም መምርሒ እኮ ሓደ ዶክተር ይኸውን ወይ ናይ ስፖርት ኣሰልጣኒ ይኸውን፣ ፊዚካል ቴራፒ፣ whatever፣ ኣብ ከምኡታት ዝሰርሕ ሰብሲ እዚ ግበር፣ ዳይት ግበር፣ ገለብለካ ክትሰብሕ ከለኻ ምሽ ኣጉድል መግቢ፣ እዝን እዝን እዩ ጽቡቕ። መንግስቲ ፍርቂ መዓልቲ ጽሙ ዶ? ምሉእ መዓልቲ ጽሙ። እንታይ ዘረባ እዩ እዚ? ሕጂ እቲ ጾም በየናይ ኣገባብ እዩ ክኸውን? በቲ ናይ ክርስትያን ኣገባብ ድዩ ክኸውን፣ በቲ ናይ እስላም ኣገባብ? ደሓር ከ እቲ ጾም ምስ ተወድእ ከምዚ ፋሲካ ወይ ዒድ ኣሎ ድዩ ጉንዖ? ንምዃኑ ኸ ህግደፍሲ ብቑዕ ድዩ ሃይማኖታዊ መምርሒ ክህብ? ጌና ሕጂ እዩ ዝምለስ ዘሎ፣ ይመሃር እዩ ዘሎ። ከም ሰብ ሃይማኖታዊ ምዃን ኣይነበሮምን ወይ ደርብዮሞ ነይሮም። ሕጂ እዮም ከም እንደገና ዝለማመድዎ ዘለዉ። ሕጂ ንሳቶም ብቑዓት ድዮም ፈትዋን ቀኖናን ከውፅኡ? ኣነ ከም ዝመስለኒ ባህርያት ወዲ ሰብ እንድዩ፣ ዕድመ እንዳደፈአት ክትመጽእ ኮላ፣ እታ ዘይትተርፍ መዓልቲ ሞት ሽዓ ኢኻ ትዝክር፣ ሽዓ ኢኻ ኣብ ልብኻ ትምለስ። እዋእ፣ እንታይ ሒዘ እየ ክቐርቦ ኣምላኽ? ሕጂ መጺኡስ እንታይ ትገብር ነርካ? ከምኡታት እምነት ኣሎ። ሽዕኡ እትገብሮ ዓይነት ስራሕ እየ ዝርኢ ዘለኹ። ገለ ሕቶታት ክሕተታ ዘለወን ኣለዋ፣ ንዐን ከካፍለኩም። ቀዳማይ፣ ኣብ ኣዲስ ኣበባ ዝነብሩ ጥራሕ ኣይበለን፣ ኣብ ሙሉእ ዓለም እውን ኢሉ። ግን እቲ ኤምባሲ ዘውፅኦ ዘሎ ናይ ኢትዮጵያ እዩ። ካብቲ መንግስቲ ወፂኡ እንተዝኸውን ንሙሉእ ዓለም ኣዋጅ ከውፅእ ይኽእል። እሞ ካብ ብሕጂ እንታይ ኮይኑ ዘሎ? እዚ ዲያቆን ድዩ ኮይኑ ዘሎ እቲ ናይ ኣዲስ ኣበባ ኤምባሲ? ኣብ ሙሉእ ዓለም ዘለዉ ሰባት ከምዚ ዓይነት መልእኽቲ ከመሓላልፍ ከሎ እቲ መንግስቲ ከበይ ከይዱ? ክልተ፣ ሃይማኖታዊ ሕግታት ወይ ትእዛዛት ገለ ሕድገታት ዘለዎም ነገራት ኣለዎ። ንኣብነት ጾም እንድሕር ሓሚምካ ጾም ኢሉ ዝግድደካ ሰብ የለን። ወይ ኣብ በዓል ክትርከብ ኣለካ፣ ገለ ምኽንያት እንተለካ እኹልሲ ናይ ግድነት ኣይኮነን። እዚኣ ግን ምኽንያታት ኣይርእኹን። ሕጂስ ከምቲ ናይ ሃይማኖት ልክዕ ክኸውን ምእንቲ እቲ ሕድገታት እንታይ ምዃኑ እንተዝገልጹ ምጸበቐ። ምሓሸ ነይሩ ይብል። ከምዛ ዘላታ ግን እንተዘይጾምካ ትሓጥእ ኣለኻ እያ ተስምዕ። ذنب عظيم في النار ከምኣ እያ ትብል ዘላ። ሳልሳይ ከኣ እቲ ዓይነት ጾም ኣይተገልጸን። ከም ናይ እስላም ድያ ክትከውን ከም ናይ ክርስትያን? ከም ናይ እስላም ተኾይና ካብ ንግሆ ክሳብ ሰዓት 1 ድዮም ኢሎም ዘሎ ተፈጥራ ዝብልዋ ዘሎ ክሳብ ሽዑ ክትበልዕ የብልካን ማለት እዩ። ከምታ ናይ ክርስትያን ተኾይና ግን ደሓን እዩ። ጸባ፣ እንቃቑሖ፣ ስጋ፣ ገለመለ እዚታት ገዲፍካ እቲ ካልእ ድኩዖ ትውዕል። ከመይ ነይተን እያ? እቲ ሰብ ከይጋገ ኣብ ሓጢኣት ከይኣቱ ኢለ እየ ኣነ። ራብዐይቲ፣ እቲ ጾም ምስ ተዛዘመ መለኮታዊ ግንዖ ኣሎ። ድሕሪ ጾም 40 ፋሲካ ኣሎ። ተማም ጌርካ ትበልዕ። ድሕሪ ረመዳን ከኣኒ ዒድ ኣልፈጥር ኣሎ። ሽዓ ከኣኒ ከምኣ ጌርካ ከብድኻ ትመልእ። እንታይ ኣሎ ድሕሪኡ? እንታይ ዝግበር ኣሎ? በዓል ጌርና ሕርዶ ክንሓርድ ዲና፣ ደርሆ ገለ ክንሓርድ ዲና፣ እንታይ ኢና ክንገብር ድሕሪ እቲ ጾም ምስ ተወደአ? ሓምሻይ ከኣ ጾም ብዘይ ተራዊሕ የሎን። ተራዊሕ ኣሎ ድዩ? እቶም ናይ ክርስትያን ኣይፈልጥን ድሕሪ ጾም። እቲ ቤተ ክርስትያን ከድኩም ክትጽልዩ ኣለኩም መስለኒ። እቶም ናይ እስላም ግን ሰላት ተራዊሕ እንድሕሪ ዘየሎ እንታይ ዳሕራይ ኣብ ሓጢኣት ከየእትዎ እቲ ሰብ ኢለ ኣነ ክፈልጥ ኣለዎ። እቲ ትእዛዝኩምሲ ሙሉእ ጌርኩም ሰዓት ክንድዚ ሰዓት 1 ድዮም ኢሎም ዘለዉ ሽምዓ ገለመለ ትገብሩ ገዛኹም ድሕሪኡ ተኣኪብኩም ሰላተ ተራዊሕ ትሰግዱ ገለ ኣይበልዎን። ሕጂ እቲ እስላማይ ክደናገር እዩ፣ እንታይ ከም ዝገብር ክጠፍኦ እዩ። ወላ እቲ ክርስትያናይ ከማን ኣይነገርዎን ዘለዉ። እታ ጾም ክሳብ ፍርቂ መዓልቲ ኢሎም ኣለዉ። እንታይ ከም ዝገብር ድሕሪኡ ኣይተነገረን ዘሎ። ኣብ ዘይ ስራሕካ ምእታው ከምኡ እዩ። ኣብ ስራሕ ሃይማኖት ኣቲኹም ከተማልኡ ኣይትኽእሉን ኢኹም። ስለዚ ርሕቕ በሉ። ካብ ኮሙኒዝም ተላዒልካ ኣብ ቴዎክራሲ ከመይ ጌርካ ከም ዝብጻሕ እዚኣ መጽሓፍ ተድልያ። From Communism to Theocracy in 40 Years። ውይ፣ ዓባይ መጽሓፍ ትኾን እዚኣ፣ ኣርእስቲ ጽብቕቲ እያ። ናይ 40 ዓመት ጉዕዞ ካብ ኮሙኒዝም ናብ ቴዎክራሲ። ኮፒራይት ናተይ እያ። በሉ ሕጂስ ኣቶ ብርሃን ሰጊድ ንዘክር። እስላማይ ክስታናይ ወዲ ቆላ ደጋ። እዛ ደርፊ እዚኣ ብጣዕሚ ቀላል እያ። ዜማኣ ጽቡቕ እዩ። ነዊሕ ዝገበረት እያ። ግን እዚ ኩሉ ዲስኩር ዝገብሮ ተሓቋቒፍና፣ ተሰዓዒምና፣ ገለመለ ገለመለ ንብሎ ዘለና ኣቶ ብርሃን ሰጊድ ኣብ ሓንቲ ደርፊ ኣብሪቬት ገይርዋ። እቲ ሚሽን ስቴትመንት ኣብታ ደርፊ ኣሎ። ህግደፍ ግን ነዚ ደርብዩ ብፕሮፓጋንዳዊ ማንትራ ዝደጋገም ስቕ ኢልካ ብኸምኡ ተኪእዎ። ሶሻል ኢንጂነሪንግ፣ ሃንደሳ እጅትማዕያ፣ እዚ ትሽዓተ ብሄራት፣ ክልተ ሃይማኖት፣ ሓሙሽተ ገለ፣ ኣርባዕተ ገለ፣ ክልተ ዞባታት፣ ወላ ኣርባዕተ ክንደይ፣ ትሽዓተ ዞባታት፣ ሸውዓተ ዞባ፣ whatever። ከምኡታት ኢልካ እዚ ኩሉ ንፕሮፓጋንዳዊ ሃልኪ ክጅመር ከሎ ከምኡ ነይሩ፣ ሕጂ እውን ከምኡ እዩ ዘሎ። ግን ሓንቲ ዝገርመኒ፣ እቲ ኤምባሲ ባዕሉ ዶ ከምዚ ውሳኔ ይወስድ ትብሎ? ኣነስ ጠርጠራ ኣለኒ። ኣባ የማነ ገብረ መስቀል እዩ ጽሒፉ ሰዲዱሉ ዝኸውን ወይ ኤዲት ገይርዎ ኣሎ። ሓደ መንግስቲ ንብዝሒ ሃይማኖታት ዘለዎ ሕብረተሰብ ዘካይድ እንተኾይኑ፣ እቲ ህዝቢ ከኣ ዝተፈላለየ ሃይማኖታዊ ውርሻ ዘለዎ፣ ከመይ ገይሩ እዩ ከምዚ ገይሩ ከመሓዳድሮ? ነጻነቶም ኣሕዲጉ ብሓደ ሓዊሱ ከም ብሓድሽ ክመቕሎም? ከምኡ ድዩ? እቲ መንጎ መንግስትን እቲ ኣብ ቤተ ክህነትን ኣብ እፍታእን ዘሎ ነገር ሃሲሱ እንድዩ ዘሎ። ከይደብዘዘ ከሎ ኢድኩም ተተልዕሉ ምሓሸ መስለኒ። ህግደፍ ግን ናይ ምሕሳብን ድልየትን ዓቕምን እንተሃልይዎ ክሓስበሎም ዝግባእ ነጥብታት ከቕርብ። ቁጽሪ 1፣ እቲ ብማዕርነት ንኹሉ ሃይማኖታት የካይድ እየ ዝብል ዘለዎ ይጥርንፍ እየ ዝብል መንግስቲ ንምንታይ እዩ ንዝተፈላለየ ሃይማኖታዊ ውርሻ ዘሎ ንዕኡ ረጊጹ ናቱ ሓድሽ ውርሻ ዝፈጥር? ክልተ፣ ኣስላማይ ሽምዓ ኣልዒሉ ርኢኹም ትፈልጡ? ገለ ገለ ርኢኹም ትኾኑ፣ ግን ኣብ ኣስላም ሽምዓ ኣይውልዕን እዩ። ኣብቲ ባህሊ የሎ፣ ኣብቲ ሃይማኖታዊ ያታ የሎ። ሽምዓ ኣስላማይ ጸልማት ክኸውን ከሎ፣ መብራህቲ ክስእን ከሎ ሽዑ እዩ ዝውልዓ። ምስ እምነት፣ ምስ ገለ ከምኡታት ዝተኣሳሰር ነገር የብሉን። ሕጅስ ንሓደ ኣስላማይ ሽምዓ ሒዝካ ወዓል ቁሩብ ኢንሰንሲቲቪቲ እዩ። ናይቲ ሰብ ስምዒታት ዘይምምዛን ወይ ድማ ኣብ ኣዲኦም ከይበጽሑ እዩ ዘስምዕ። እዚ ዘይፈልጥ ኤርትራዊ ኣሎ ያ ጀማዓ። እንታይ ኢኹም ካብ ሳይቤርያ ዲኹም መጺእኩም? ኣይ ኤርትራውያን እንዲኹም ግዲ፣ እቲ ባህሊ ናይ ኤርትራ ኣይትፈልጥዎን ዲኹም? ስለምንታይ ኢኹም ትጠዋውቕዎ? ሰለስተ፣ ዜጋታት ኣብ ሃይማኖቶም ኣቲኻ እዚ ግበሩ እዚ ኣይትግበሩ ክትብሎም ናይ መጨረሻ ነውሪ። እሞ ኸኣ ካብቲ ዕልማናዊ እየ፣ ሴኩላር እየ ዝብል መንግስቲ። ኣርባዕተ፣ ኣነ ንሓዘንተኛ ከምዚ ጌርካ ሕዘን ክትብሎ ወይ ኢንስትራክሽን ክጽሕፈሉ ከመይ ገይሩ ከም ዝሓዝን፣ እዚ ብጣዕሚ ሰብኣዊ ኣይኮነን በሃላይ እየ። ሰብ ከከም ዝመሰሎ በብባህሉ፣ በብልማዱ፣ በብኩነታቱ ይሓዝን። እቲ መንግስቲ ክገብሮ ዘሎ እንታይ እዩ? ከምዚ ሕጂ ዝግበሮ ዘሎ ምሽ ኣብቲ መቓብር ስውኣት ኬድካ ተቐምጥ፣ እዚ ኣብ ሙሉእ ዓለም ዘሎ ልሙድ ነገር እዩ። ዓበይቲ ናይቲ መንግስቲ መጺኦም የንብሩ ነናቶም፣ እቲ ካልእ ከኣኒ ብመስርዕ ኮይኑ ገለ እቲ ወታደር ይዕጅቦ፣ ከምኡታት ነገር ኣሎ። ግን እቲ ቀንዲ ክኸውን ዘለዎ ኣብቲ ህዝባዊ ነገራት እቲ ህዝቢ ባዕሉ እንተመሲልዎ ከም ዝመሰሎ ገይሩ የብዕል። ግን ከምዚ ጌርኩም ኣብዕሉ፣ ከምዚ ጌርኩም፣ ኣብ መጨረሻ እኮ ሓዘን እዩ። እቲ ሓዘን ይርሳዕ ኣሎ፣ ሴሌብሬሽን ጥራሕ ይረአ ኣሎ። እንታይ ኣብነት ንወስዶ ዘለና? ኣብ ህዝቢ ኣቲኹም ከምዚ ግበር፣ ከምዚ ግበር፣ እቲ ትእዛዝኩም ቁሩብ ከተጉድሉ፣ ከምኡ እየ ዝብል ዘለኹ። ሓሙሽተ ናይ መወዳእታን፣ ኤርትራ ከምዚ ኩሉ መኺኹ ኣብ ሓደ ቁራዕ ኣትዩ ሓደ ዝኾነላ ህዝቢ፣ ከምዚ ሜልቲንግ ፖት ዝበሃል ኣብ ኣሜሪካ፣ ከምኡ ዲኹም ትደልይዋ? ወይስ ዳይቨርሲቲ፣ እንታይ ኣብዝሓ ዓሌትን ማልቲናሽናል፣ ማልቲ ኤትኒክ ገለመለ ከምኡታት ዲኹም ትደልይዋ? ወይስ ሓንቲ ክትከውን ኢኹም ትደልይዋ? እዚ ዓቢ ፖለቲካዊ ኣምር እዩ። እዚ ኸኣ ክዝረበሉ ዘለዎ እዩ። ምኽንያቱ ሕጂ እንታይ ምዃንና ኣይንፈልጥን ዘለና። እቲ ብቋንቋ እንድሕሪ መቒልናዮ እቲ ሰብሲ ሰላም ከምጽእ ገለ ኢልኩም ትብልዎ ዝነበርኩም፣ እቲ ኣውራጃታት ፋሕ ኣቢልኩም፣ ኩሉ እቲ ዝነበረ ቅርጺ ናይ ቀደም፣ ናይ ልምዲ፣ ናይ ባህሊ ዝነበረ ንዕኡ ክንዲ ምምሕያሽ ፋሕ ኣቢልኩም ሓድሽ ቅርጺ ኣምጺእኩም። እዚ ሓድሽ ቅርጺ እንታይ ፈጢሩ? እዚ ትርእይዎ ዘለኹም ውጽኢት ናቱ እዩ። ሮንግ ፖሊሲ። ሪትለስ ግበሩ። ክንደይ ሪትለስ ዘይገበርኩም፣ ኣብዚኣ እውን ሪትለስ ግበሩ። ግን ህዝቢ እቲ ገዛኢ ሰልፊ ዝወሰነልካ ባህሊ ረዓም፣ ዝወሰነልካ ኣምር ተቐበል፣ ኩሉ ነገር ንሕና ኢና ነካይደልካ። ቴክኖሎጂ እንተዘለኩም እኮ ቢግ ብራዘር ኢኹም ትኾኑ ንስኹም። ኢማራት ዓረብ ዘምጽዎ ጠንቂ ከኣ ክህሉ ክእል እንድዩ። ገዛእቲ ኢማራት ዓረብ ኣብ ህግደፍ ጽልዋ ኣውሪዶም ክኾኑ ይኽእሉ። ሓትት እየ ዘለኹ፣ ከምኡ ስለ ዝመሰለኒ። ሼኽ ዛይድ፣ መን እዩ ሽሙ? ሼኽ መሓመድ ብን ዛይድ፣ ጠቕላሊ ሙፍቲ ኣስላም፣ ኸሊፋ ኣልሙእምኒን መሓመድ ብን ዛይድ፣ ኣብዚ ኣሎ ዶኒ፣ ሙፍቲ ልዓም ናይ ምሉእ ኣስላም፣ ሓደ ሓሳብ መጺእዎ ኣብ ዝሓለፈ ዓመታት። ነዘን ሰለስተ ሃይማኖትሲ ተዘየሕበርክወን ኢሎምሲ ላዕልን ታሕትን እዮም ዝብሉ ዘለዉ። የሁድ፣ ክርስትና፣ ኣስላም። ኣስማተን ከማን ኣብርሃሚክ ሪሊጅን እየን ዝበላ። እንታይ ሃይማኖትካ እንተኢሎም ከኣ ኣብርሃሚክ ኢኻ ትብል ድሕሪ ሕጂ። ከምኡ እዮም ኣብኡ ክበጽሑ እዮም ዝደልዩ ዘለዉ። እንታይ ሃይማኖትካ? ኣብርሃሚክ። ኣብርሃሚክ። ኣበይ ትኸይድ ኣላ? ኣብርሃሚክ ቤት መቕደስ እኸይድ ኣለኹ ክሰግድ። ከምኡ ዓይነት እቲ ዝእመም ዘሎ ኣብቲ ሕልሞም። እቲ ዝኽእልዎ ገዲፎም ኣብ ካልእ ጣጣ የእትውዎ ኣለዉ ነቲ ሰብ። እቲ ተጻዋርነት ካበይ እዩ ዝመጽእ? እቲ ህዝቢ ብሓንሳብ ክነብር ከምቲ ቅድሚ ሕጂ ዝነብሮ ዝነበረ ውግእ ኣሎ። ውግእ ብሃይማኖት ተዘየሎ ብፔትሮል ኣሎ። ብፔትሮል ተዘየሎ ብድኽነት ኣሎ። ብቦታ ማሕረስ ኣሎ። ኩሉ ግዜ ውግእ ይህሉ እዩ። ከመይ ጌርካ ትከላኸሎ? ኣብኡ እዩ ዘሎ እቲ ጥበብ። መሓመድ ብን ዛይድ ነፍሱ ከምዚ ሙፍቲ ናይ ኩሎም ኣስላም፣ ጳጳስ ናይ ኩሎም ክርስትያን፣ ራባይ ናይ ኩሎም ያሁድ፣ ከምኡ እዩ ዝስምዖ ነፍሱ። ደሓን ዝኾኑ ከም በዓል ኣብይ ገለመለ መሳሊ፣ ኢሳያስ እኮ ከምኡ ተጸቢኽዎ እኳ ብከምኡ ዕሾ ኣይበልኩም። ምናልባት እቶም ምስኡ ዘለዉ ከምኡ ኣትይዎም ይኸውን። ካልእ እዩ ምኽንያቱ ናቶም። ግን ጽልዋ ክህልዎም ይኽእል እዩ። ኣቢ ግን ምፈተዋ ነዛ ነገር እዚኣ። ፈትይዋ ከማን ይመስለኒ እዩ፣ ዝደልያ ዘሎ እዩ ዝመስል እዛ ከምዚኣ ነገር። ነዞም ኣስላምን ክርስትያንን ዘለዉስ ብሓንሳብ ሕውስ ኣቢልካ ሓደ ትገብሮም ከምኡታት ዕላማታት ዝሳስይሉ ኣለዉ እንዲዮም። ሚልዮናት ዝኸፍልሉ ሰባት ኣለዉ። ናይ ኣብርሃም ሃይማኖታት፣ ኖ፣ ሲንጉላር ብሓደ ሃይማኖት ኣብርሃም ዝበሃል ዘሎ። ሃብቲ ልብኻ የዕውር እዩ፣ ዓይንኻ ጥራሕ ኣይኮነን። ኣነነት ተብዝሕ፣ ትዕቢት እውን ይውስኾ። ኩልና ንፈልጦ ከኣኒ ታሪኽ ናይ ፍርዖን ናይ ግብጺ ዝነበረ፣ ናይ ጥንቲ ግብጺ፣ ኣነ ኣምላኽኩም እየ ዝብል ዝነበረ እዩ። ኣነ ረብኩም ኣልኣዕላ። ከምኡ ዝደልዩ ኣብቲ ዞባና ኮይኑ፣ ኣብቲ ከባቢና ኮይኑስ ኣለዉ። ናይ ኤርትራ ጉዳይ ግን እንታይ ኮይኑ መስለኩም? ኣዘራርባ ኣሎ ብእንግሊዝኛ፣ "You give them an inch, they take a mile." ስድሪ ዝሃብካዮስ እመት ወሰደ። ህግደፍ ከኣ እታ ስድሪ ወሲዶማ፣ እታ እመት ወሲዶማ፣ ኣብ ኪሎ ሜትራት እዮም ዝሓስቡ ዘለዉ። ኩሉ ነገር ወሲዶሞ እዮም። መሰል ንዜጋ ዝኸውን ዝተረፈ ነገር የለን። ፋሲካን መዓልቲ ሰውኣትን እንታይ እዩ ፍልልዩ ኢለኩም ነይረ። ኣብኣ እስከ ክመጽእ ንእሽተይ ዛንታ ኣላታ። ሓደ ግዜ መዓልቲ ስውኣትን ፋሲካን ኣብ ሓደ መዓልቲ ውዒለን። ጀነራል ስብሓት ኤፍሬም መዳሪ እዩ፣ ክኢላ ተዛራባ እዩ፣ ክዕግብ ይኽእል እዩ። ብዙሓት እዮም፣ ኦ፣ ከምዚ በልዎ፣ ከምኡ ዝዛረብ የሎ፣ ገለ እዮም ዝብልዎ። ይድነቕ እዩ። ናይ ህግደፍ ራሽናል ኮይኑ ደኣ እምበር ተዛሪቡ ይኽእል እዩ፣ ይፈልጥ እዩ፣ ይኣምነሉ እየ ብኡ። ገለ ሰባት ኣኪቡ ካብቶም ገለ ኣኼባ ነይርዎ፣ ይምህሮም ነይሩ፣ ወላ ዝመሃሩ ዝነበሩ መጺኡ ስሓቶም ሓደ ይብሎ፣ እንታይ ኢሎሚ፣ ሎሚ ፋሲካ ኢሎም። ኖ፣ ሎሚ መዓልቲ ስውኣት እዩ። ፋሲካ ስዒቡ እዩ ዝመጽእ። መዓልቲ ሰማእታት ልዕሊ እቲ ፋሲካ እዩ፣ እዩ ዝብል ዘሎ። እዛ ስቴትመንት እዚኣስ ሕጂ ንምንታይ ኣድለየት? እንታይ እዩ ጥቕማ? ከምኡ ስለ ዝበልካኒ ኣነ ነዚኣ ኣትሒተ፣ ነዚኣ ኣልዒለ ክርእያ ኣይኮንኩን። ናተይ ሚዛናት ኣለኒ። እታ መዓልቲ ሰማእታት ወይ እቶም ሰማእታት ዝኽበሩ ዘለዉ ምስ ፋሲካ ተወዳዲሮም ስዒሮም ማለት ድዩ? ኣብ ክወዳደር ዘይብሉ ነገር ውድድር ይፈጥሩ። ክነጻጸር ዘይግብኦ ነገራት እንዳነጻጸርዎም ኣብ ካልእ ጉዳያት ይኣትዉ። እዚ ዓቢ ሽግር ኣለዎም። ሓደ ቁሩብ ድፍር ዝበለ እንታይ ኢሉ፣ እምባ ክቡር ጀነራል፣ ንሕና እኮ ከም ኤርትራውያን መዓልቲ ስውኣት ከነብዕል ከይጀመርና እኮ ፋሲካ ነብዕል ነርና ኢሉ። ንፋሲካ ኣቐዲምካ ነዛ መዓልቲ እዚኣ እንታይ እየን እቲ ቅድምን እቲ ድሕርን የብለንን። ከምዚ እግሪ ብሽክሌታ እዚኣ ቅድሚት ግበራ፣ እዚኣ ድሕሪት ግበራ፣ ከምኡ ኣይኮነን። ክልቲኡ ማዕረ ክኸይድ ይኽእል እዩ። ስለምንታይ ኣድለየ? ብምንታይ ኢኻ ትዛረብ ዘለኻ? ብሃይማኖት ተተዛሪብካ፣ ኣነ እታ ናይ ፋሲካ ኣይፈቱ እንተበሎ፣ እንታይ ክገብር እዩ? ወላ ሓንቲ። ከምኡ ጌርካ በስገዳጅ ዝግበር ነገር የሎን። ግን ክብረት ሓሊፉ ዝረግጾ ክመጽእ ከሎ፣ ሽዑ ትጠማመት፣ ብሕጊ ትጠማመት፣ ብኻልእ እውን እንተተመጺኡ ብኻልእ ትጠማመት። ክሳብ ቤት ፍርዲ ዝህልወና ግን ሱቕ ንበል ማለት ኣይኮንኩን። እዚ ድፍረት ጸርፊ እምባእ። ቤት ፍርዲ ስለ ዘይብልካ ሱቕ ኢልካ ተጸረፍ እኮ የለን፣ ከምኡ ዝበሃል ነገር የለን። እዚ ናይ ኔሽን ቢልዲንግ ሓርጎጽጎጽ ምዃኑ ክንርድኦ ኣለና። ብኡ እየ ከኣ ክንዛረበሉ ኣለና ዝብል። ሕጂ እንተ ዘይተዛረብካሉ እቲ ሓርጎጽጎጽ ሰኪኑ ትብል ደኣ እምበር ዝሰኸነ ኣይኮነን። ከም ዘሎ ኣብ ታሕቲ ቮልኬኖ፣ እሳተ ጎመራ እዩ ዘሎ። ከምኡ ከይከውን ምእንቲ ተዛሪብና ባዕልና ኢና ክንእርሞ ዘለና፣ ከም ህዝቢ ማለት እየ። ዘይኮነ ሓሙሽተ ሰባት ወይ 10 ሰባት፣ እዚኣ፣ እዚኣ፣ ከምዚኣ እስከ ግበርዋ ኢልካ ብኮሚቲ ዝስራሕ ሃገር ኣይከውንን እዩ። ምስ እዚ ኩሉ ግን ክርሁ እዩ። እናዘኻኹና ይመስክር። ዕድመን ጥዕናን ጥራሕ። ተማሒርኩም ኣለኹም።